ክቡራት ተዓዘብትና ንሎም ድማ ንሰለስተ ግዜ ዕዉት መድረኽ ሱር ፈረንሳ ወናኒ ቀጠልያ ማልያ ዝርእሱ ኩሎም ውድድራት ቅድድም ብሽክለታ ዓለምና ዝኾነ ቢንያም ግርማይ ዓመታዊ ኣታዊኡ ክንደይ ምዃኑ ንጹር ዝኾነ ሓበሬታ ናባኹም ከነቕርቦ ኢና። ክሳብ መወዳእታ መደብና ምሳና ክትጸንሑ እንዳተማሕፀንኩ እዛ ቻነል ሓዳሽ ስለ ዝኾነት ሸር ላይክ ሰብስክራይብ ብምግባር ኣታባብዑና። ተዓዋቲ ቀጠልያ ማልያ ቱር ድ ፍራንስ ወዲ 24 ዓመት ሓበን ኤርትራን ኮኸብ ኣፍሪካን ቢንያም ግርማይ ኣብ 2021 ናብ ቤልጂማዊት ጋንታ ኢንተርማርች ተጸንቢሩ። ቢንያም ዋላ እኳ ካብ ቲም ኢሚሬትስ ጻውዒት መጺሉ እንተነበረ ምስቲ ብዙሓት ከዋክብቲ ዘለዎ ኣብቲ ዝዓበየ ውድድራት ኣሚና ከተእትዎ ከም ዘይትኽእል ስለ ዝተረድኦ ብደሞዝ ብ3 ዕፅፊ ካብ ዩኤኢ ትኸፍሎ ዝውሕድ በኣስታ 300 ዩሮ ዓመታዊ ምስ ኢንተርማርች ወንት ጎበር ተጸንቢሩ። እታ ንመጀመርታ ግዜ ካብ ታሕተዋይ ዲቪዥን ዝደየበት ጋንታ ባጀታ ብጣዕሚ ውሕድ እዩ። ንቢኒ ግን የእሚና በቲ ዘለዎ ዓቕሚ ኣብ ዝለዓለ ደረጃ ከብጽሓ እምነት ሂባ ፈሪማቶ። ናይ ብሓቂኻ እምነት ክልቲኦም ኣብቲ ርእሲ ኩሎም ውድድራት ቱር ድ ፍራንስ ልዕሊ ትጽቢቶም ዓወታት ኣመዝጊቦም ነተን ነዚ ውድድር ክዕወታሉ ዓቢ ግምት ተዋሂቦን ዝነበረ ዓበይትን ሃብታማትን ምድባት ጋንታታት ርእሰን ኣድኒነን ከም ዝወፃ ገይሮም እዮም። ቢኒ ንዕኡን ጋንትኡን ኣብ ናይ ሓደ መዓልቲ ፀወታ ጌንት ዩቨልገም ቀዳማይ ኮይኑ ብምውፃእ ኣብ መጻኢ ካብቶም ዓበይቲ ዓወታት ከምፅላት ዝኽእሉ ተቐዳደምቲ ምዃኑ ተረዲኣ ሓድሽን ዝተመሓየሸን ውዕል ኣቕሪባትሉ። ሳይክልስ ኒውስ ኣብ ዘውፃቶ ደሞዝን ቦናስን ኣብ ሓደ ዓመተ ስፖርት ልዕሊ 1 ሚልዮን ዩሮ ከም ዝረክብ እዚ ሓድሽ ውዕል ድማ ክሳብ መወዳእታ 2026 ከም ዝጸንሕ ገሊጻ። ቢንያም ግርማይ ድሕሪ እዚ ሓድሽ ውዕሉ ትዊት ኣብ ዝገበሮ ኢንተርማርች ወንት ጎበር ስድራዮ ምስ ካልእ ክኸውን ዝመርጽ ጋንታ የላን ከም ቀደመ እንተወሓደ ክሳብ 2026 ንሕብርታት እታ ጋንታ ንምክልኻል ድርኺት ኣለኒ። ኣብዛ ጋንታ ሓጎስ ይስማዓኒ እሞ ንሱ እዩ እቲ ዝያዳ ዝቕምሮ ምክንያቱ ንሱ እዩ ዝበለፀ ካብ ነፍሰይ ክህብ ዘኽእለኒ። እዚ ናይ ሓባር ህርፋን እዩ። ኩሎም ኣባላት ጋንታ ዓመት ሓደስቲ ምዕራፋት ንምብጻሕ ብዝብል ዕላማ ናብ ሓደ ኣንፈት ይኸዱ። እዚ ዳይናሚክስ እዚ ንኩሉ ሰብ ንነፍሱ ከብልጽ ይደፍኦ። ካልእ ኢንተርማርች ካብ ዝኾነ ጋንታ ዝፈልያ ረቋሕ ድማ ኣመራርሓ እዩ። ካብታ ቀዳመይቲ መዓልቲ ጀሚራ ዋህዮ ኣፈጻጽማ ድሌታት ይሰሚዓ ንዕኡ ዝምጥን መደብን ውድድርን ናይ ነዊሕ ግዜ ውጥንን ብምዃን ርእሰ ተኣማንነታ እያ። ኣብቶም ኣዝዮም ክቡራት ውድድራት ናይ ምቕራብ ዓቕመይ ይኣምኑ ነይሮም። በዚ ድማ ኣዝየ ዘመስግን። መጻኢ ዕድመይ ምስቲ ኣገዳሲት ገጽ ኣብ ታሪኽ ቅድድም ብሽክለታ ኣፍሪካ ክጸፍሕ ዕድል ዝሃበትኒ ጋንታ ተሓዊሱ ምህላው ምስ ሰምዑ ደቂ ሃገረይ ክሕጎሱ ምዃኖም ርግጸኛ እየ። ኣብ ዝቕጽሉ ዓመታት ካልእ ብዙሕ ዘይርስዕ ዓመታት ከስዕብ ተስፋ ንገብር። ሰዓረ ውህደት እዩ ብምባል ትዊት ገይሩ። ዚም ፍራንሶ ቦርላት ዋና ኣካየዲ ስራሕ ትዊት ኣብ ዝገበሮ ዝሓለፈ ሓጋይ ምስ ቢንያም ግርማይ ዝጀመርናዮ ኣድቨንቸር ምቕጻል ንቡር ጉዳይ እዩ ነይሩ። ወትሮ ኣብ ዓቕሙን ተውህቡ ንኣምን ኢና። እዚ ድማ ክኸውን ይኽእል እዩ ዓሚ ንመይኡ ዳግማይ ክቕይሮ ኣብ ዝግደደሉ እዋን ናብ ፕሮጀክት ክጽምበር ዘእመኖ። ካብቲ ናይ መጀመርታ ፔዳል ምዝዋር ብሕብርታትና ከም ስድራ ቤት ክንቅበሎ ኣብ ተመሳሳሊ እዋን ድማ ናይ ነዊሕ ግዜ ውጥንን ኣብ ኣፈጻጽማ ዝቐንዐ መሓውርን ከነቕርበሉ ክኢልና ኣለና። ሳላ ኣባላትና ክኢላታትና ቴክኒካዊ መሻርክትና ወዘተ ኣነ እየ ነይረ ናይ መጀመርታ ኣፍሪቃዊ ተዓዋቲ ዓቢ ክላሲክ ክኸውን ምዃኑ ኣሚኑ። ካብ ትንቢትና ግን ዝቐጠፈ እዩ ነይሩ። ስለዚ ኣዝዩ ዝሓሸ እንተወሓደ ክሳብ መወዳእታ 2026 ምስ ቢንያም ስራሕና ክንቅጽል ብምኻልና ንሕበን። እዚ ምስቲ ወትሮ መሻርክትና ኣብ ነዊሕ ዝምድናታት ዝተመርክሰ ናይ ነዊሕ ግዜ ፍልስምና ዝሰማማዕ ጽቡቕ ኣረኣያታት የቕርበልና። ቢንያም ወዲ 22 ዓመት ጥራይ ምዃኑን ኣብ ምዕባልኡ ኩርናዓት ክንቆርጽ ከም ዘይንኽእል ንርስዕ ብዝግባእ ሰባትን ንፍዕቲ ጋንታን ክንከቦ ከም ንኽእልን ቢንያምን ካልኦት ተቐዳደምትናን ካልእ ብዙሕ ፍሉይ ስምዒታት ከም ዘቕርቡልና ርግጸኛ እየ ብምባል ውዕል ቢኒ ብምንውሖ ሓጎስ ከም ዝተሰምዖ ትዊት ገይሩ። ኣይከ ቪስኪስ ኣካየዲ ስራሕ ፈጻሚ ኣካል ክለብ ኢንተርማርች ድሕሪ ሓድሽ ውዕል ቢኒ ትዊት ኣብ ዝገበሮ ብቕልጡፍ ምዕባለ ክልቲኡ ጋንታ ይኹን ናይ ቢንያም ግርማይ ኣዝየ ዝሕበን። ሳላ ብመንጽር ስካውት ዝገበርናዮ ጻዕሪ ንመጽአ ብሉጽ መሰረት ክንፈጥር ክኢልና። ቢንያም ንነፍሱ ቅድመ ኩነት ናይዚ ሓድሽ ወለዶ ተቐዳደምቲ ኣቕሪቡ። ቢንያም ልዕሊ ዝኾነ ነገር ኣብ ሙያዊ ሃዋህው ዕግበት ክስምዖ ይብህግ። ሳላ ኣበርክቶ ኩሉ ሰብ ኣብ ሙሉእ ዓመታት ክንዕቅቦ ዝከኣልና ስድራ ቤታዊ ሃዋህው ምቹእ ናይ ኣፈጻጽማ ሃዋህው ክንፈጥር የኽእለና። ምዕባለ ከም በዓል ቢንያም ዝኣምሰሉ መንእሰያት ተውህቦታት ንምርጋጽ ዝርዝር ራስማትና ምስ ህላው ኣዝዮም ምኩራት ተቐዳደምቲ ሚዛን ንህብ። ምስ ቢንያም ዝሃነጽናዮ ሓድሕዳዊ ምትእምማን ኣብ ብቕዓት ኣወንታዊ ጽልዋ ኣለዎ። ዝመጽእ ዓርቢ ድማ ካልኣይ ምዕራፍ ናይቲ ምስ ቢንያም ዝመስረትናዮ ናይ ነዊሕ ግዜ ውጥን ንጅምር። ኣብ ምጅማር ጂሮ ዲ ኢጣልያ ናይ መጀመርታ ግራንድ ቱር ሓደ መድረኽ ንምዕዋት ዕላማ ሒዙ ክህሉ እዩ። ብፍላይ ድማ ነተን 3 ሰሙናት ጽቡቕ ክንሓልፈን ንደሊ። ኣብ መጻኢ ኣብ ፍላሚሽ ክላሲክን ቅጽበታዊ ውድድር ኣብ ዝርከቦ ምዕባለ ትኹረትና ክንቅጽል ኢና። ምስ ኣመራርሓ ዋህዮን ኣፈጻጽማ ብሓባር ምስ ቢንያም ኣብ ዝቕጽለሉ ስጉምቲ ከመይ ጌርና ክንበጽሕ ከም ንኽእል ንጹር ሓሳብ ስለ ዘለና
ንመጻኢ ብዓቢ እምነት ንጥምት ኣለና። ንእስነቱ ኣብ ግምት ብምእታው ንዕብየት ግዜ ምውሳድ ኣገዳሲ ኮይኑ ንሪኦ። ብስም ኣመራርሓ ንቢንያምን ኣመራርሓኡን ኣብ ፕሮጀክትና ንዝገብርዎ እምነትን ከመስግን ይደሊ ክብል ትዊት ገይሩ። ድሕሪ ዝሓድሽ ውዕል ኢንተርማርች ኣብ ልዕሊ ቢና ዓቢ እምነት ብምግባር ናብ ጁሮ ዲኢታሊ ናይ መድረኽ ዓወት ከመዝግበላ የእትያቶ። ጸሊም ኣልማዝ ቢንያም ግርማይ ድማ እምነት ጋንትኡ ከየዕበረ ኣብቲ ናይ መጀመርታ ናይ ግራንድ ቱር ውድድሩ ኣብ ቀዳማይ መድረኽ ካልኣይ ብምውፃእ ፖዲየም ደይቡ። ኣብ 10ይ መድረኽ ድማ ቀዳማይ ናይ ግራንድ ቱር ናይ መድረኽ ዓወታት ተገናፂፉ። ንዕኡን ንጋንትኡን ድማ ዓቢ ሽም ኣፅሒፉ። ቀዳማይ ጸሊም ኣፍሪቃዊ ናይ ግራንድ ቱር መድረኽ ዝተዓወተ ብምዃኑ ክብሪ ኣፅሒፉ። ካብኡ እንዳሓር ክሳብ ዛለዉ ዕለት ድማ ወርቃዊ ዓወታት ክጎናፀፍ ብምጽናዕ ንዓለም ዝማረኸ 3 ግዜ ዕዉት መድረኽ ዙር ፈረንሳ ወናኒ ቀጠልያ ማልያ ዝርእሱ ኩሎም ውድድራት ቅድድም ብሽክለታ ክኸውን በቂዑ። ድሕሪ ዝተጋናፀፉ ገዚፍ ክብርታት ምስ ብዙሓት ዓበይቲ ክለባት ተኣሳሲሩ ስሙ ክፅዋዕ ፀኒሑ እዩ። ካብ ሎሚ እንዳሓር ግን ነዛ ዓበይቲ መድረኻትን ዓወታትን ዘብቃዕቶ ቤልጂማዊት ክለብ ኢንተርማርች ክሳብ 2028 ንምጽናሕ ውዕሉ ብ2 ዓመት ኣናዊሑ። ብዛዕባ ሓድሽ ገንዘባዊ ወሰኽ ግን ዝኾነ ዝወፅእ ሓድሽ ነገር የለን። ቢንያም ግርማይ በዚ ኣንፂዎ ዘሎ ዓወታቱን ብዓርሞሽስ ክለባት ዝድለዮ ዘሎ ገዚፍ ምውሳኽ ዋጋ ክገብር ኢኻ ትጽበዮ። እንተወሓደ ማዕረቶም ዝበለፁ ቮላቺስታታት ናይ ዓለምና ዝበሃሉ ንዙር ፈረንሳ ክብሕትዎ ፋቮራይት ኮይኖም ዝኣተዉ ቤልጂማውያን ያስፐር ፊሊፕሰንን ቫን ኣርትን ካብ 2 ሚልዮን ኤሮ ክሳብ 3 ሚልዮን ዓመታዊ ኣታዊ ክገብር እንተገበኦ። ወናኒ ቀጠልያ ማልያ ሓበን ኤርትራ ኮኸብ ኣፍሪቃ ቢንያም ግርማይ ግን ነታ ነዚ በሪ ዝኸፈተትሉ ክለቡ መስዋዕቲ ብምኽፋል ክኽሕሳብ ብምውሳን ካልእ ዓቢ ኣታዊ ከይጠመተ ውዕሉ ክሳብ 2028 ብምንዋሕ ትርድኦ ነገር እዩ። ኣብ መግለፂኡ ቢንያም ኢንተርማርች ማለት ንዓይ ስድራ ቤተይ እያ፣ ዕላማይ ንክኻርም ተኽእለኒ ጋንታ ንሳ እያ፣ ኣብ ልዕለይ ዘለዋ እምነት ኣብቲ ከቢድ እዋናት እውን ፈፂማ ዘየጉደለት ጋንታ እያ። ውዕለይ ብ2 ዓመት ከናውሕ ምውሳነይ ርዱእን ቀሊልን ምርጫ እዩ። ብሓባር ኮይንና ዝያዳ ዝዓወታት ንምምጻእ ከም ንሰርሕ እምነተ እዩ። ድሮ እውን ንዝስዕብ ዕላማ ጌርናዮ ዘለና ውድድር ኦሎምፒክ ኣማዕዲና ኣለና ኢሉ። ክቡራት ተዓዘብትና ንሎሚ ዝበልናዮ ትሕዝቶ እዚ እዩ ነይሩ። ከነቕርበልኩም ትደልይዎ መደባት ኣብ ቦታ ኮመንት ጸሓፉልና። ሼር፣ ላይክ፣ ሳብስክራይብ እንዳገበርኩም ከዓ ነዛ ሓዳሽ ቻነል ናብ ካልኦት ኣብፅሑልና። ክሳብ ብካልኦት ትሕዝቶ ንመፀኩም ሰላም ወሰናይ።